ጌርካ ኣብ ከምዚ ዓይነት ኣብ ናይ ኣፍሪቃ ዝዓበየ ሩዋንዳ እዩ ማለት እዩ። ናብኡ ንኽሳተፍ ምብቃዕ ብጣዕሚ እየ ሕጉስ ማለት እዩ። ምልስ ዶ ክነብለካ እሞ ናብ ናይ 2023 ዝነበረ ናይ ቻምፒዮን ኤርትራ፣ ሓፈሻዊ ነቲ ናይ ኤርትራ ቻምፒዮን ንምዃን ተዳሊኻሉ ዝነበርካ ኣብ ግምት ብምእታው፣ እታ ቀዳማይ ወፂኻ መስመር ሕንፃፅ ምስ ረገፅካ እንታይ ዓይነት ስምዒት ይፈጢሩልካ? ማራ ተሓጒሰ ልዕሊ ዓቐን ማለት እዩ። ቻምፒዮን ናይ ሃገርካ ክትኮን ቀሊል ነገር ኣይኮነን። ኣንጻር እንታይ ዓይነት ተፃወትቲ ገጢምካ ማለት እዩ። ማራ ልዕሊ ዓቐን ተሓጒሰ ሽዑ። ጽቡቕ። ከም ዝፍለጥ ዙር ሩዋንዳ ካብ 2010 ብዳንኤል ተኽለሃይማኖት ዝጅምር፣ ካብ 2019 ናብ 2.1 ምስ ሰገር ከዓ መርሃዊ ቅዱስ፣ ካብኡ ከዓ 2020፣ 2022 ናትናኤል ተስፋጽዮን፣ 2023 ንስኻ ተሳተፍካሉ ከዓኒ ሄኖክ ሙሉብርሃን ተዓዊቶምሉ። ሎሚ ዓመት ከ ካባኻ ጀሚሩ፣ ኤርትራውያን ናይ ምዕዋት ተኽእሎ ስጋብ ክንደይ እዩ ዘሎ?